ትተርፈና ከዋኽብቲ ስፖርት እያ ክትከውን። ዝኸበርኩምን ዝኸበርክንን ተዓዘብትና፣ ንሎሚ ከም ኮኸብና ክኸውን ሓሪናዮ ዘለና ሓደ ካብቶም ድርብ ሞያን ብቕዓትን ዝነበሮም ተጻወትቲ ስፖርተኛታት ሃገርና እዩ። ስፖርተኛ እውን ጥራይ ዘይኮነ፣ ሙዚቀኛ እውን እዩ። እዚ ስፖርተኛ ኣብ ኩዕሶ እግርን ኩዕሶ መርበብን ብዝነበሮ ብቕዓት ሓደ ካብቶም ጸለውቲ ዝነበሩ ስፖርተኛታት እዩ። እዚ ትስፉው መንእሰይ ይኹን እምበር፣ ኣብ ንኡስ ዕድሚኡ ብምቑጻዩ ነቲ ተስፋ ዝነበሮ ብቕዓቱ ብኣግኡ እዩ ተኾሊፉ። እምበኣር፣ ንምሉእ ትሕዝቶ ናይዚ መደብ ጋዜጠኛና ኤፍሬም መኮነን ንድሕረ ባይትኡን ምስዘን ጋንታታት ዝነበሮ ብቕዓት ከመይ ይመስልን ኣዳሊልና ኣሎ። ስለዚ ናብ ትሕዝቶ ከብለኩም ተኸታተሉ። ልዕሊ ስሙ በታ ናይ ኣቦኡ መጸውዒ ዝኾነት ሞያ እዩ ዝፍለጥ። ኣብ ክልተ ዓውደ ስፖርት ድማ እዩ ዝነጥፍ። ኣብ ሓጺር ግዜ ስሙ ከጸውዕን ከበርኽን ግዜ ኣይወሰደሉን። ብፍላይ መጻወትቱን ኣንጻር ጋንትኡን ብማራኺ ቁመንኡን ስነ ምግባሩን ዘይምሰጥን ዘየድንቖን ኣይነበረን። እዚ ባህርያትን ብቕዓትን ከኣ ካብቶም ኣጉሊሖም ዝገልጽዎ እዮም። እዚ ስፖርተኛ እዚ ነቶም ኣብ ስታድየም ኣስመራን ፖቸፊልያን ክዕዘቡ ዝመጹ ዝነበሩ ኣፍቀርቲ ስፖርት ከይተረፈ ፍሉይ ጦብላሕታ ይገድፍ ነይሩ። ኣብ ኩዕሶ እግሪ ከም ንፉዕ ሓላው ልዳት፣ ኣብ ኩዕሶ መርበብ ድማ ከም ብሉጽ ሃራሚ ብምዃን ስሙ ዘበረኸ ተጻዋታይ እዩ ነይሩ። ስፖርተኛ ነፍስሄር ሳምራዊ ተኽለ ወዲ ጆሜትራ። ስፖርተኛ ሳምራዊ ካብ ኣቦኡ ጆሜትራ ተኽለ፣ ካብ ኣዲኡ ወይዘሮ ጥዕና ተኽላይ ኣብ 1976 ኣብ ኣስመራ ከባቢ ማይ ተመናይ ተወሊዱ። ዕድሚኡ ንትምህርቲ ምስ ኣኸለ፣ ናይ መባእታን ማእከላይን ትምህርቱ ኣብ ቤት ትምህርቲ እድገትን ሰላምን ድሕሪ ምክትታል፣ ናይ ካልኣይ ደረጃ ትምህርቱ ከኣ ኣብ ቤት ትምህርቲ ኣስመራ ሓፈሻዊ ዛዚሙ። ሳምራዊ ናይ ኩዕሶ እግሪ ግዜኡ ፈለማ ኣብ 1992 ምስ ጋንታ ኣልፋ ናይ ሳልሳይ ዲቪዥን ከም ሓላው ልዳት ተሰሊፉ ክጻወት ጀሚሩ። ኣብቲ ዓመት ልዑል ኣበርክቶ ብምግባር ጋንትኡ ሻምፒዮን ናይቲ ዓመተ ውድድር ብምዃንን ናብ ካልኣይ ዲቪዥን ንኽትሓልፍን መሪሕ ኣበርክቶ ካብ ዝተጻወቱ ሓደ እዩ ነይሩ። ናይ ስፖርት ኣተሓሕዝኡ ሲ ብጣዕሚ ኣነ ደስ ይብለኒ ነይሩ። ኣነ ንርእሰይ ጎልኪፐር እየ ነይረ ቀደም። ሕጂ ንሳሚ ኩሉ ሳዕ ብሎ በቃ እንድሕር ጎልኪፐር ኮንካ ከምዚ ኢኻ ትገብር፣ ከምዚ ኢኻ ትገብር፣ ከምዚ ኢኻ ትገብር ብሎ። እቲ ሓንጎሉ ከዓ ተቐባላይ ሓንጎል እዩ ነይርዎ። ሕጂ እታ ሓንቲ ኩሉ ግዜ ዝብሎ ዝነበርኩ ንዑ እንታይ እያ? "Keep your eyes on the ball." ዓይንኻ ኩሉ ሳዕ ኣብታ ኩዕሶ እንድሕር ጠሚትካ በቃ ኮንትሮል ክትገብራ ትኽእል ኢኻ ብሎ። ቮሊቦል እሞ ግደፎ ካልእ ነገር እዩ ነይሩ። ኣነ እኳ ናይ ቮሊቦል ብዙሕ ኢንተረስት ኣይነበረንን፣ ንሱ ግን ኩሉ ዘጠቓልል ነይሩ። ሙዚክ ከዓ ግደፎ። ወዲ ኣብ ዓመቱ ድዩ ዝከረኒ፣ እዛ ፒያኖ ነይራ፣ ነዛ ፒያኖ ኣይርከባን ነይሩ። ግን ንሱ ኮይኑ ተናኽፍ። ንሓም ግደፎ ሙዚቃ፣ ዋላ ኦርጋን ድዩ፣ ዋላ ፒያኖ ድዩ፣ ዋላ ጊታር ድዩ፣ ዋላ ኩሉ፣ ኩሉ ነቲ ሙዚቃ ከዛርቦ ጀሚሩ። ስፖርት ንፍቕሪ፣ ንሓጎስ፣ ንኽብሪ፣ ዓቢ ንእሽተይ፣ ዓሌት ኣይፈሊ። ኣብ ካልኣይ ዲቪዥን እውን እንተኾነ ምስታ ጋንታ ብምዃን ዘርኣዮ ፍሉይ ብቕዓት ኣብ ኣዒንቲ ዝተፈላለያ ክለባት ክኣቱ ግዜ ኣይወሰደሉን። ሓንቲ ካብተን ናይቲ እዋን ዓበይቲ ጋንታት ዝኾነት ክለብ ኣዱሊስ ድማ ናብ መሳርዓ ጸንበረቶ። ምስታ ጋንታ ኮይኑ ድማ ኣፋፌት ልዳቱ ከየድፈረ ዓበይቲ ዓወታት ተጎናጺፉ። ካብ ሃገር ወጻኢ እውን ንኣህጉራዊ ጸወታታት ናብ ሃገራት የመንን ታንዛንያን ብምኻድ ዓብዪ ተመክሮ ደሊቡ። ክጅምር ከሎ ኣብ ጋንታ ኣልፋ እዩ ጀሚሩ። ኣብ ኩዕሶ እግሪ ማለት እዩ። ኣጀማምርኡ ከዓኒ ናይ ኩዕሶ እግሪ ተጻዋታይ ስለ ዝነበረ ኣይነበረን። ከም ኩላትና ኣንፈትካ ይርእየካ እሞ ሰብ ንዓስከ ከም ዝፈትን ይብለካ። ኢትባርኽ ገብራይ ዝበሃል ኣሎ፣ ወዲ ገዛውቱ ጎረቤቱ ዓቢ ሓዉ ማለት እዩ። እሱ እዩ ናብ ጋንታ ኣልፋ ሒዝዎ ዝኸይድ ከም ኣጀማምራ። ግን ተጻዋታይ ናይ ኩዕሶ እግሪ ኣይነበረን። ኣቃውምኡ ርእዩ ናይ ቮሊቦል ተጻዋታይ ምንባሩ፣ ናይ ኢድ ተጻዋታይ ምንባሩ፣ ቦርቴረ ክኾነና ይኽእል እዩ፣ ምስቲ ቆመንኡ ኢሉ እዩ ወሲድዎ፣ ብንእሽትኡ ወሲድዎ። ናብ ጋንታ ኣልፋ ከይዱ ከኣ ቦርቴረ ኮይኑ ማለት እዩ። ካብኡ ኣይጸንሐን፣ ሓደ ዓመት ከይጸንሐ ከኣ ጽቡቕ ምዕባለ ስለ ዘርኣየ ከኣ ናብ ጋንታ ኣዱሊስ ከብል ተቢሉ ማለት እዩ። ናብ ጋንታ ኣዱሊስ እውን ኣነ ወሲደዮ ማለት እዩ፣ ኣራኺበዮ ምስቶም ኮሚቴ። ኣዱሊስ ምስ ኣተወ ከኣ ኣይሓመቐን፣ ኣዝዩ ንፉዕ ቦርቴሮ ኮይኑ ኣብ ቀረባ ጸኒሑ ማለት እዩ። እቲ ናይ ኢድ ጸወታስ ሓጊዝዎ ማለት እዩ። ንፉዕ ዓላሚ ከኣ ነይርና፣ ገዲል ዝበሃል ንብዙሓት ቦርቴሮታት ዘፍረየ። እሱ ከኣ ኣብ ጋንታና ናህና ስለ ዝነበረ ክዕልሞ ዕድል ረኺቡ፣ ኣብ ሓጺር ግዜ ከኣ ብቑዕ ቦርቴሮ ኮይኑ ማለት እዩ። ብንጥፈት ይዋሳእ ነይሩ ማለት እዩ። ምሳና ከኣ ሻምፒዮን ክንከውን ኣኽኢልና ማለት እዩ። ቀዋሚ ተሰላፋይ ቦርቴሮ ናይ ጋንታና እዩ ነይሩ። ንዑ ሒዝና ከኣ ሻምፒዮን ኮይንና ማለት እዩ። ስፖርት ንፍቕሪ። ካብ ግዜ ንእስነቱ ኣትሒዙ ፍቕሪ ስፖርት ኣብ ደመ ነብሱ ዝሰረጸ ሳምራዊ፣ ገና ተምሃራይ ከሎ እዩ ንቤት ትምህርቱ ወኪሉ ኣብ ውድድራት ስፖርት ቅነ ተምሃሮ ብምስታፍ ብርክት ዝበለ መዳልያታት ንእኡ፣ ወናጩ ድማ ንቤት ትምህርቱ ዘግዘመ። ብዛዕባ ስፖርት ንሳሚ ምስ ወለድኩ እየ፣ ማለት ሳሚ ምስ ኣተዎ ስፖርት እየ እምበር ብዛዕባ ስፖርት ብዙሕ ተገዳሲት ኣይነበርኩን። ግን ውላድካ ክጻወት፣ ስዒሩ ክመጽእ፣ ተሳዒሩ ክመጽእ፣ ኩሉ ግዜ ኣብ ጎኑ ነይረ። ከምዚ ንብሎ፣ ክስዕሩ ከለዉ መጺኦም ኣብ ገዛ ዝዘናግዑ፣ ክሰዓሩ ከለዉ እውን ብዙሕ ኣየርእዮን። ዘይሕረቕ ኣይከውንን፣ ይሓርቕ ክኸውን ግን ብዙሕ ኣየርእዮን። ሕጉስ መንፈስ እዩ ነይርዎ ሳሚ። ስፖርት ንፍቕሪ፣ ንሓጎስ፣ ንኽብሪ፣ ዓቢ ንእሽተይ፣ ዓሌት ጾታ ይፈሊ፣ ኩሉ ይእክብ፣ ምሕዝነት የጥሪ፣ ኣካል ይሃንጽ፣ ጥዕና የፍሪ። ስፖርት። ሳምራዊ ማዕረቲ ኣብ ውድድራት ኩዕሶ እግሪ ምስታፉ፣ ኣብ ዓውዲ ኩዕሶ መርበብ እውን ሓደ ካብ ተጠመቲ ተጻወትቲ ነበረ። ኣብ መጀመርያ ዓመታት ናጽነት ኤርትራ ኣብ ጸወታ ኩዕሶ መርበብ ሓደ ካብ መስረትቲ ጋንታ ሳሊና ብምዃን እዩ ፈሊምዎ። ማልያ ናይታ ጋንታ ወድዩ ኣብ ዝጻወተሉ ዝነበረ ዓመታት ግን ካልእ ዕድል ተኸስተሉ። ኣብቲ እዋን ኣብ ቅድድም ብሽክለታ ጥራይ ትነጥፍ ዝነበረት ጋንታ ስካንያ ኣብ ዓውዲ ኩዕሶ መርበብ እውን ከተስፍሖን ብስማ ጋንታ ክትሕዝን ኣብ ዝሓለነትሉ ህሞት፣ እታ ሳምራዊ ዝጻወተላ ዝነበረት ጋንታ ሳሊና ስማ ብምቕያር ኣብ ሕቑፊ ጋንታ ስካንያ ኮይና ውድድራ ቀጸለት። ምስታ ጋንታ ድማ እቲ ዝነበሮም ሕጽረት ባጀት ክማልኣሎም ስለ ዝኸኣለ፣ ካብቲ ናይ ቅድሚኡ ዝሓሸ ጸወታታት ከካይዱ ክኢሎም። ሳምራዊ ምዕባለ ኣዝዩ ዘደንቕ ምዕባለ እዩ። ኣጀማምርኡ ከምኡ እዩ። ኣብ ሜዳ መጺኡ ዘርእዮ ዝነበረ ጸወታ ኣነ እዚ ኢለ ይኹን ክገልጾ ኣይክእልን እየ። ካብቶም ኣዝዮም ተጻወትቲ፣ ኣጥቃዕቲ፣ ተኸላኸልቲ፣ ብኹሉ ነገር ሙሉእ ተጻዋታይ ዝነበረ ኣነ ንሳምራዊ እየ ዝዝክር። ሳምራዊ ናብዛ ሓዳስ ክለቡ ስካንያ ምስ ተሰጋገረ እውን ብዝገበሮ ዘደንቕ ውልቃዊ ጻዕርን ምስ መጻወትቱ ዝነበሮ ውህደትን ኣብ ሜዳ ክደምቕ ተራእየ። ብኡ ንብኡ ድማ ኣብ ሓጺር ግዜ ስሙ ኣዕበየ። ኣብቲ እዋን መጻወትቱ ካብ ዝነበሩ ሳሙኤል ከጀጅን ካልኦት ስሙያት ተጻወትትን ብምሕባር ፍሉይ ብቕዓት ብምንጽብራቕ ንዕለቱ ሓደ ካብቶም ወሰንትን ተፈራሕትን ተጻወትቲ ናይታ ክለብ ኮነ። ጋንታ ስካንያ ብመሪሕነት ሳምራውን መጻወትቱን እናተቐለሰት ኣብ ሓጺር ግዜ ካብ መተሓላለኽታ ዝኾና ጋንታ ጸብለል ብምባል ብርክት ዝበላ ወናጩ ናብ ከብሕታታ ከተእቱ ኣይተሸገረትን። ብጣዕሚ እዩ ዘሸግረካ። እሱ ምስ መሽሙ ኣንጻር ቦታ እዮም ዝጻወቱ፣ ምስ ከጀጅ ኣዝዩ በቃ ኣዝዩ ኣሸጋሪ እዩ። ሓንቲ ግን ዘይርስዓ ሽዓ ሳምራዊ ዝገበራ፣ ክልቴና ላቤላ ኣቲና። ላቤላ ኣቲና ብሙር ስምዒቱ እየ ዝብለካ። ሕጂ እታ ኩዕሶ ናባና ናብ ቦታና እያ ትወድቕ ዘላ። ግን ሕጂ እንድሕር ሓደ ሰብ ካባና ተንኪፋ፣ ራብዓይ ሰብ ስለ ትንክፋ ዘሎ ፋወል እያ። ተሃዊኹ ብኔት ከለ ብኔት ሕሊፉ ሒዝዋ። ብምሕር ስምዒት ከይዱ ክስርብ ከይክውዳእ። ብኣ መሊስና ብኣ ስዒርናዮ። ስፖርት። ጋንታ ኤሪትራ ኣዱሊስ ወሪራ፣ ክሰሜን ኣይክእልን ኩለን። ኣብ 1992 ኣብ ኣህጉራዊ ውድድር ኩዕሶ መርበብ ቀርኒ ኣፍሪቃ ምሕዝነታዊ ግጥም ተኻይዱ ነይሩ። ኣብቲ ግዜ እቲ ድማ ሳምራዊ ንሃገራዊት ጋንታ ኤርትራ ብምውካል ዓብዪ ተመክሮ ዝደለበሉን ክእለቱ ዘንጸባረቐሉን መድረኽ እዩ ነይሩ። ኣብ ቮሊቦል መወዳድርቲ ይነበሮም። ሓደ ግዜ ሲ ናይ ዓዲ ጥልያን ናሽናል ቲም ተጻዋታይ መጺኡ ከማን ርእይዎ ዝበሃል ዕላል ኣሎ። እንድዒ ኣነ ፈልጥዎ ድዮም ኣይፈልጥዎን እዞም መጻወትቱ ናይ ቮሊቦል ኣይብልን እየ። ብጣዕሚ እዩ ኣድኒቕዎ። ኣብዚ ዘመናዊ ስልጠና ናይ ቮሊቦል ተዝኣቱስ ኣብ ሓጺር ግዜ ሲ ፕሮፌሽናል ጻዋታይ ክኸውን ከም ዝኽእል፣ ጽቡቕ ኣንፈት፣ ጽቡቕ መጻኢ ክህልዎ ከም ዝኽእል ኣተንቢሁ ከይዱ ይበሃል እዩ። ሳምራዊ ናይ ኣካዳሚያዊ ትምህርቱን ስፖርታዊ ንጥፈታቱን ብማዕረ እናሳለ እዩ ዝጓዓዝ ነይሩ። ኣብ 1995 ሃገራዊ ግቡኡ ንምፍጻም ምስ ኣባላት ሳልሳይ ዙርያ ሃገራዊ ኣገልግሎት ናብ ሳዋ ኣምሪሑ። ግቡእ ናይ 6 ወርሒ ታዕሊም ድሕሪ ምዝዛሙ ኣብ 1996 ናብቲ ዝፈትዎ ዓውደ ስፖርት ተመሊሱ። ሓደ ግዜ ኣይጠዓየን ነይሩ። ንፋስ ድዩ እንታይ እዩ ጥዕና ኣይረኸበን ነይሩ። ኣብኡ ቁሩብ ጉድል ኢሉ እዩ መጺኡ። ካብኡ ግን ድራር ዓይኒ እንድዩ ዝወደይ። ምስ መጸ ስፖርት ቀጺሉ። ኣብ ኣዱሊስ እኳ ብዙሕ ዝፈልጦ ነገር የብለይን። ኣብ ቀይሕ ባሕሪ ግን ዳርጋ ካምፖ እየ ደይከድኩ እምበር ቲፎዞ እየ ነይረ። ኩሉ ግዜ ኩሉ ነገሩ ይከታተሎ ነይረ። ብድሕሪ እዚ ኣብ መወዳእታ 1997 እታ ከም ተጻዋታይ ብፍሉይ ደሚቑን ጎሊሑን ክረአ ዝሓገዘቶ ጋንታ ስካንያ ካብ ውድድር ብምእላያ ንሱን ደቂ ጋንትኡን ብምዃን ነታ ቅድሚ ሕጂ ኣደ ክለቡ ዝነበረት ጋንታ ሳሊና ከም እንደገና ብምምስራት ኣብ 1997-98 ናይ ሻምፒዮን ውድድር ክትሳተፍ ኣኽኣልዋ። ኣብቲ ዓመት እቲ ድማ ህልኽ ዝመልኦ ውድድራት ይካየድ ብምንባሩ ሳምራዊ ዝርከባ ጋንታ ሳሊና እውን ብቕዓታ ከየድፈረት ንቲኤል ስታር ተኸቲላ ብኻልኣይ ደረጃ ውድድራ ዛዚማ። እቲ ዝነበረ ዓወታት ምስኡ ኮይንና ንሕጎሰሉ ነይርና። እቲ ዘይተዓወትሉ ግዜ ኸኣ ኩል ግዜ ኣብ ስፖርት ክትስዕርን ክትሰዓርን እዩ ዘሎ። ክሰዓር ከሎ ንሕጎስ፣ ከይሰዓረ ኸኣ ኣጆኻ ንብሎ። ብኸምኡ ሓሊፉ። ሳምራዊ ብዘይካ ስፖርተኛ ምዃኑ ንደቂ ኣንስትዮ ጋንታ ኣዱሊስ እውን ንሕጽር ዝበለ እዋን ከም ኣሰልጣኒ ኮይኑ ኣገልጊልወን እዩ። ነታ ጋንታ መሪሑ ኣብ ዝተፈላለዩ ውድድራት ተሳቲፉ ብርክት ዝበለ ዓበይቲ ዓወታት ድማ ተጎናጺፉ። ሳምራዊ ኪንዮ ከም ተጻዋታይ ኣብ ናይ ምስልጣን ስራሕ እውን ዕቑር ብቕዓት ከም ዝነበሮ ዘርኣየሉ ኣጋጣሚ እዩ ነይሩ። ሳምራዊ በቃ ብፍላይ ምስ ኣዱሊስ ጋንታ ከሎ ኣንጻርና እየን ማለት እዩ። ኣዱሊስ ኩሉ ግዜ ምስ ሃማደአ ክልቴና መቓናዕንቲ ኢና ነይርና። ሳምራዊ እዩ ደሰልጥነን ነይሩ እቲ ግዜ እቲ። እዚ ኩሉ ግዜ በቃ ንሕና ንዕአን ክንስዕር ሰንዓና ንኻልኦት ስዒርና ኢና ንሓልፍ ኩሉ ግዜ ኣብ ናይ ዋንጫ። ናይ ሳምራዊ ግደ ድማ ኣዝዩ ብዙሕ እዩ ነይሩ ማለት እዩ። ከም መሰልጣኒ ክሪኦ ከሎ ሕጂ ብጣዕሚ ንፉዕ፣ ከምዚ ጽውግ ኢሉ እዩ ኣብቲ ምስልጣን ሻሎ ከምዚ ቀበጥበጥ ዘየብል ዓይነት ኣተሓሕዛስ ጽቡቕ እዩ ነይርዎ። ንዓና ኸዓ ኩሉ ግዜ እሰን ክስዕራና ንሕና ንስዕረን ኣንጻር እዩ ነይሩ ናይ ክልቴና ነገር ማለት እዩ። ሳምራዊስ ኣዝዩ ንፉዕ እዩ ነይሩ እየ ድብል ኣነ። ብስፖርት ምስ ጋንታ ኣዱሊስ ዝነበረና ምትሕልላኽ እዚ ተባሂሉ እውን ክግለጽ ኣይክእልን። ብጣዕሚ ሓያል ጸወታ፣ ሰብ ዝፈልጦ ጸወታ፣ ሃማደአን ኣዱሊስን ኣለዋ እንተተባሂሉስ ቦቸፊልያ ሰብ መሊኡ ተባሂሉ እዩ ዝምለስ ነይሩ። እቲ ዝነበረ ህልኽ ሽዑ፣ ኣነ ሳምራዊ ንኣዱሊስ ነዊሕ ግዜ ኣይሓዘንን። ሓጺር ግዜ እንዲ ሒዝወን፣ ኣብቲ ሓጻር ግዜ ዝሓዘን ግን ብርቱዕ ምትህልላኽ ነይሩና። ምትህልላኽና ሕጂ ዝያዳ ምስ ስዩም ነይሩ። ስዩም እዩ ነዊሕ ግዜ ሒዝወን። ምስ ስዩም ዝነበረና ህልኽ ሚዛን ኣይነበሮን። እቲ ጸወታ እውን ኣዝዩ ተፈታዊ ጸወታ። እቲ ተዓዛባይ ዝመጾ ዝነበረ ግዜ ፍሉይ፣ በቃ ፍሉይ፣ ፍሉይ ጸወታታት ነይሩ እቲ ግዜ እቲ። ናብቲ ጸወታ እቲ ክንምለስ መቸም ተስፋ እገብር። ሞራልን ተስፋን ናይ ምሃብ፣ ደገፍን ዕጥቅን ናይ ምውሓስ ባህሪ ዝተዓደሎ ሳምራዊ ተኽለ፣ ንሓንቲ ካብተን ኣብ ውድድር ኩዕሶ እግሪ ንኤርትራ ወኪላ ኣብ ሃገራት ስካንዲኔቭያ ዝተሳተፈት ጋንታ ማይ ተመናይ እውን ቅድሚ ምጋሻ ኣብ ሓፈሻዊ ኩዕሶ እግሪ ዘተኮረ ሞራልን ደገፍን ይገብረላ ከም ዝነበረ ብኽብሪ ይዝከር። ወሪራ ክሰሜን ኣይክእልን ኩለን ብተራ መንእሰያት ጠርኒፈን ዝኣልያ ዝምህራ ሃየ ንደግፈን ሞራል ንኽገብራ። ሳምራዊ ድሕሪ ምስ ጋንታ ኣዱሊት ጽቡቕ ናይ ጸወታ ግዜ ምሕላፉ፣ ወረቐት ስንብታ ካብታ ጋንታ ብምሕታት ናብታ ኣብቲ ግዜ እቲ ዓንተር ጋንታት ኮይና ዝነበረት ዓባይ ክለብ ቀይሕ ባሕሪ ተሰጋገረ። ምስታ ጋንታ ብምዃን ድማ ኣብ ዝተፈላለዩ ሃገራውን ኣህጉራውን ውድድራት ተሳቲፉ። ብዘይካዚ ኣብ ዓመት 1997 98 ሻምፒዮን ዞባ ማእከል ብምዃን ምስዛ ጋንታ ኣኽሊል ዓወት ደፊኡ እዩ። ሳምራዊ ካብ ጋንታ ኣዱሊስ መጺኡ ናብ ጋንታ ቀይሕ ባሕሪ ምስ መጸ፣ ብፍላይ ዓቢ ዕድል ሒዝልና እዩ መጺኡ። እሱ ምስ መጸ ብጣዕሚ ናይ መገሻ ዕድላት ኣይነበረናን። እሱ ምስ መጸ ግን መጀመርያ ንኢትዮጵያ 97 ዝኸድናሉ፣ እሱ ምስ መጸ እዩ ተረኺቡ እቲ ዕድል። ብድሕሪኡ እውን ንግብጺ ኸድና፣ ብድሕሪ ካብ ግብጺ እውን ስዒርና ንሞዛምቢክ ዝኸድናሉ እሱ ምስ መጸ እዩ ማለት እዩ። ሳምራዊ ብጣዕሚ ትሑትን ጥዑምን ብጣዕሚ ናይ ፍቕሪ ሰብ እዩ ነይሩ። ሳምራዊ ዝነበረሉ እዋን ኣዝዩ በቃ ብሉጽ ዝኾነ ግዜ እታ ጋንታ ተሕልፍ ነይራ። ኣነ ሕጂ ከም ተኽሊ ተጻዋታይ፣ ሽዑ እግሪ ተኽሊ ተጻዋታይ ዘለኹ፣ ከም ኣብ ቤንች እውን ዝኣቱ ተጻዋታይ ኣይነበርኩን፣ ጀማሪ ስለ ዝነበርኩ። ነቲ ታሪኽ ክሪኦ ከለኹ ወይ ከዓ ነቲ ከም ቲፎዞ ኮይነ ክዕዘቦ ከለኹ ግን ሳምራዊ ዝነበሮ ተራ ኣዝዩ በቃ ብሉጽ ነይሩ። ዝዝከረኒ ካብተን ዝጥቀሳ መዓልታት ሓንቲ ምስ ኣዱሊስ ዝወደኣላን ኣብ ቀይሕ ባሕሪ ኣብ ፉትቦል ማለት እዩ ዝጀመረላን ግዜ፣ ኣብታ ሰሙን እቲኣ ምስ ኣዱሊስ ጸወታ ነይርዎም ቮሊቦል። ንኣዱሊስ እንድዒ ከምዚ ብሕነ ዝተሰአ ይመስል ዝተጻወቶ ጸወታ ሽዑ ክስዕሮም ከሎ ዳርጋ በይኑ ዝሰዓሮም መዓልቲ ነዚ ኣይርስዖን እየ ሳምራዊ። ሓፍተይ ጽን ኢልኩም ስምዕዎ፣ ጠቓሚ እዩ መልእኽተይ። ስፖርት። ሳምራዊ ወዲ ጆሜትራ ስፖርታዊ ጥራይ ኣይነበረን። ማዕረ ማዕረ ስፖርታዊ ንጥፈታቱ መሳርሒ ሙዚቃ ናይ ምጽዋት እውን ክቱር ፍቕሪ ነበሮ። ዝተፈላለየ መሳርሒ ሙዚቃ ይጻወት ከም ዝነበረ እውን ናይ ቀረባ ፈለጥቱ ይሕብሩ። እተን ኣብ ኩዕሶ እግሪ ከም ብሉጽ ሓላዊ ርዳት፣ ኣብ ኩዕሶ መርበብ ድማ ብሉጽ ሃራሚ ክኸውን ዘኽኣለዎ ውሕሉላት ኣጻብዕቱ ዳርጋ ዘይመልኮ ዓይነት መሳርሒ ሙዚቃ ኣይነበረን ብምባል ይሕብሩ መጻውቱ። ሕጂ ሞር ኣነ እንታይ ይብል፣ ክራር ምጽዋቱ ነቲ ካልእ ኢንስትሩመንታት ንምምላኽ ጠቒምዎ እዩ ዝብል። ምኽንያቱ ቅድሚ ናጽነት ኣብ ከባቢ 90ታት ናይ ክራር ኣብ ኣንጎሎ ኮይኖም ዝጻወቱ መንእሰያት ነይሮም፣ ዝክር ተኾንካ። እሱ እቲ ናይ ገድሊ ዝነበረ ሙዚቃታት ብምሉእ እዩ ዝጻወቶ ነይሩ። ሕጂ ኩሉ ግዜ ንፈርሕ ኢና ነይርና፣ ሎሚ ዶ ገለ ይብልዎ፣ ሎሚ ዶ ይኣስርዎ ገለ። ሕጂ እቲ ክራር ካብ ሽዑ ጀሚሩ። ደሓር ናብ ፒያኖ እንዳመጸ መጺኡ። ደሓር ሻምብቆ፣ ፊዘርሞኒካ፣ ጊታር፣ ናብ ኩለን ተኣሽሙ ኢንስትሩመንታት ይጻወት ነይሩ። ኮፍ ክብል ከሎ ብዙሕ ግዜ ምስ ናይ ሙዚቃ መሳርሒ ኢኻ ትረኽቦ። ኣይድል ኮይኑ ኮፍ ኣይብልን እዩ። ወይ ሰብ ኣለዎ ወይ ምስ መጻወቲ ሙዚቃ ኣለዎ። ሙዚቃ ብጣዕሚ እዩ ዝፈቱ ነይሩ። ተስእ ምጠር። ኣብ መገሻ ክንገይሽ ከለና፣ ቅድሚ መገሻ ኣብዚ ዓዲ ከምዚ ልሙድ ማለት እዩ፣ ቅድሚ መገሻ ወርሒ ክልተ ወርሒ ትዕጾ ኢኻ። ሳምራዊ ተሎ ይፍለጠካን እዩ። ሙዚቃ ብጣዕሚ ክልተ ሰለስተ ዓይነት ሙዚቃታት እዩ ዝኽእል። ዳርጋ እታ ብምሉኣ እታ ጋንታስ ኣብታ ናቱ ክላስ ኢና ተኣኪብና ንውዕል ነርና። ፒያኖ፣ ሻምብቆ፣ ኩላህና በቃ ዳርጋ እታ ጋንታ ምልእትስ ኣብ እንዳ ሳምራዊ ገዛ ክላስ ኢና ንጻወትን ነዕልልን ነርና ማለት እዩ። ኣይፍለጠካን እዩ፣ ብዙሕ በቃ ምስኡ ብዙሕ ነገራት ኢና፣ ጽቡቕ ነገራት ኣሕሊፍና። ልምድና ሃየ ኣጆኹም ንማዕብል ክእለትና። ስፖርት፣ ስፖርት፣ ስፖርት። ኣበየናይ ዓይነት ስፖርት ዝያዳ የድምዕ ኢልካ ንሳምራዊ ክትፈልዮ ኣዝዩ ኣጸጋሚ እዩ። እቲ ምንታይ ኣብ ኩሉ ዓይነት ውድድራት ተሳቲፉ ዓወታት የመዝግብ ብምንባሩ፣ ኣብ ኩዕሶ መርበብ ብኣከፋፋሊ ንዝተኸሸናሉ ኳዕሳሱ ሕርሕራይ ገይሩ ምስ መሬት የስጥም። ዋላ እውን እቲ ብቐረባ ዘይፈልጦ ኣፍቃሪ ስፖርት ብዘለዎ ቁመናን ተኽለ ሰብነትን ተዓዚቡ ስፖርተኛ ምዃኑ ከለልዮ ይጽገም ኣይነበረን። ሕሉፍ ሓሊፉ ተኪኤ ኣብርሃ ኣሰልጣኒና እቶም ከም ፍርሒ ኣለካ፣ ጽባሕ ሓያል ጋንታ ትጽበየና ኣላ። ኩለን ዝነበራ ሽዑ እተን ጋንታታት በዳህቲ እየን፣ ንዐን ክትሰግረን ከቢድ እዩ ነይሩ። ሕጂ ድኽም ዝበለ ዝፈለና ፈራሕ ሰብ ተሎ ምስ ሳምራዊ እዩ ዝምድቦ ተኪኤ ኣብታ መደቀሲት። ይምድቦ እሞ ሳምራዊ ኣዘናጊዑ ኣቢሉ ጽቡቕ ድቃስ ከም ድቅስ ገይሩ ንጽባሒቱ ካብ ኩላህና እቲ ዝሓየለ ሰብ ኮይኑ ይርከብ እቲ ተጻዋታይ ማለት እዩ። ሞራል ንኽገብራ ስፖርት፣ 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 ስፖርት። ጋንታ ኤሪትራ ዳህላክ ወሪራ ክሰሜን ኣይክእልን። ብስድርኡን መጻወትቱን ኣዝዩ ምስጉንን ፍቱውን ዝነበረ ሳምራዊ፣ ኣብ ልዕሊ መጋጥምቱ እውን እንተኾነ ኣኽብሮትን ሓልዮትን፣ ብሓፈሻ ምቕሉል ዝኾነ ጠባይ የንጸባርቕ ከም ዝነበረ ፈለጥቱ ንድሕሪት ተመሊሶም የዘንትዉ። ኣብ ናይ ኩዕሶ እግሪ ንሳቶም ተጻዊቶም ክብሉ ከለዉ ራሴን ነይርዎም። ኣብ እንዳ የማነ እዮም ዝምገቡ ነይሮም። ሕጂ ምስቶም ደጋንቱ ኣብቲ ናይ ቀትሪ ርክብ ስለ ዝነበሮ፣ ምስቶም ስፖርት ምስኡ ደይንኸይድ፣ ምንታን ብሓባር ከነምስ ኢሉ፣ እተን ናቱ ራሴነ መዓልታዊ ከይዱ ኣይበልዐን። ይእከባ ኣርባዕተ ሓሙሽተ ተተሓሒዝና ንኸይድ። ኣብኣ ኬድና እተን ናቱ ተኣከባ ራሴነ በብታና ድማ ንምገበን ማለት እዩ። 1997 ሳምራዊ ተኽለ ምስ ጋንትኡ ቀይሕ ባሕሪ ብምዃን ናብ ሃገረ ሞዛምቢክ ኣብ ዝገሸሉ እዋን ንህይወት ዝፍትን ናይ ጥዕና ሽግር ኣጋጠሞ። ብድሕሪ እዚ ጸወታ ናብ ሃገሩ ብዝተመልሰሉ እዋን ከምቲ ዝድለ ጥዕና ክረክብ ስለ ዘይከኣለ ጉዳይ ጥዕንኡ ክከታተልን ከውሕስን ካብቲ ዝፈትዎ ዓውደ ስፖርት ክእለ ተገዲዱ። ካብ ሞዛምቢክ ምስ ተመለስና እዩ ሓሚሙ። ኣይትርስዓንን፣ ኣነ ምስ መጸናስ ዳርጋ ንትሬን ኣይተመለሰን ብዙሕ። ኣብኡ ብጣዕሚ ጽቡቕ ነይሩ። ሃንደበት ምስ መጸ ግን ሓሚሙ እዩ። ካብ ትሬን ኣብኪሩ። ኖርማል ቀላል ሕማም እዩ። ሽዑ ምስ ፉኣድ፣ ሰላም ቢኒ፣ ብርሃኑ ኮይና መጺና ኣብ ገዛ ዘይትርስዓኒ ዓራት ሒዙ ጸኒሕና። ርእሰይ ኢለ እኳ ኣይፈልጥን እየ። ኣነ እዚኣ በቃ ዘይትርስዓኒ ካብ ርእሰይ ዘይትወጽእ በቃ። ሓሚመ ኣይፈልጥን፣ ወላ ርእሰይሲ ተጸሊእኒ ኣይፈልጥን። እዚኣ ግን ኣሕሚቓትኒ ብለኒ በቃ፣ ከም ሕጂ ኮይና ትረኣየኒ። ብድሕሪ ኣይተመለሰናን ሳምራዊ በቃ፣ ፍልይቲ ነገር ንዓይ። ዝሓመመሉ ግዜ ወራራት ዝጀመረሉ እዋናት እዩ ነይሩ። ሕጂ እቲ ወራራት ኣብኡ ዘይምስታፉ፣ ምስቶም ኣዕርኽቱ ዘይምህላዉ ሓንጎሉ ብምሉኡ ናብኡ ነይሩ። ብጣዕሚ ብኣዕርኽቱ ይሓስብ ነይሩ። እሱ ሓሚሙ ከም ዘሎ ከማን ኣይዝክሮን ነይሩ። ኩሉ ግዜ እንታይ ይብል፣ "ዋይ፣ እዚኦም ኣሕዋተይ ከምዚ፣ ኣነ ከምዚ።" ብደገ መጺኡ ዘዕልሎ ሰብ ገለ ክረክብ ከሎ ብጣዕሚ ይስምዖ ነይሩ። በቃ ከምዚ ኣብ ገዛ ሓሚሙ ምድቃሱስ ናይ ነብሱ ዘይኮነ ዘሕስቦ ነይሩስ ዘይከተተ ይሓስብ ነይሩ። ሽዑ ኩሉ መንእሰይ ሳልሳይ ዙርያ ከቲትሉ ዝነበረ እዋን እዩ፣ ቀዳማይ ዙርያ ገለ ኩሎም። ሕጂ ኣብቲ ሓሚሙሉ ዝነበረ ግዜ ብዙሕ ግዜ ከምኡታት ሽግር ነይርዎ፣ ሓሳባቱ ምስኦም ነይሩ። ድምፂ ናቶም ደይምስምዑ ብጣዕሚ ይስምዖ ነይሩ። ሎሚ ፅባሕ ክሓዊ እየ ዝብል ክስታይ ነይርዎ። እስካብ ኣብኡ ክበፅሕ ሲ ሓሰበን። ሓሳብ ኣምላኽ እዩ። ሳምራዊ ዋላ እኳ ኣብ ሆስፒታል ደቂሱ ግቡእ ሕክምናዊ ክንክን ከካይድ እንተኸኣለ፣ ዝመሓየሽ ጥዕና ግን ክረክብ ኣይከኣለን። ኣብ 1999 ድማ ኣብ መበል 24 ዕድሚኡ ካብዛ ዓለም ብሞት ተፈልዩ። ስነ ስርዓት ቀብሩ ድማ ኣብ ዓዱ ዓዲ ሃንስ ብኣሽሓት ዝቑጸሩ ኣፍቀርቲ ስፖርትን ስድራ ቤቱን መቕረቡን ኣብ ዝተረኽብሉ ኣጋጣሚ ብኽብ ዝበለ ስነ ስርዓት ተፈጺሙ። ብጣዕሚ ዝስምዐካ እምበር፣ ኣነ ዋላስ ኣገልግሎት እየ ነይረ ሽዑ። መጽየ ሓሚሙ ከሎ ርእየዮ እየ። ብጣዕሚ እቲ ነብሱ ናይ ሳምራውስ በቃ ኩሉ ነገሩስ ሙሉእ እዩ ሳምራዊ። ሽዑ ኣነ ኣገልግሎት ነይረ መፅየ፣ ሳምራዊ ሓሚሙ ምስ ተባሃሉ ገዛ ምስ ከድኩስ፣ በቃ ነብሱ ጎዲሉ ዓቢሩ እዩ ገለ ጸኒሕኒ። ብጣዕሚ ጉሄ በቃ ሽዑ ሰንቢደ። ደሓር ሞይቱ ምስ ተባሃልኩሞ ኸዓ ብገደለ ኣዝዩ ዘሕዝነካ በቃ። እሱሲ ኩሉ ነገር እንድዒ ብምሉኡ፣ ሙሉኡ እንዲ ሳምራዊ ነይሩ፣ በቲ ስፖርታዊ፣ በቲ ቁመንኡ ገለ ንኻልእ ኢኻ ትምነዮ። ፋክት ግን እዚ ስራሕ ኣምላኽ ስለ ዝኾነ ግን ወላ ሓንቲ ብናኻ እምበር ብጣዕሚ ሰንቢደ ጉሄ በቃ። ኣብታ ሓሚሙ ከሎ ኸዓ ርእየዮ ስለ ዝነበርኩስ ኩሉ ግዜ እሳ ጥራይ እያ ትረኣየኒ ንዓይ ማለት እዩ። ኣይኮነን ሳምራዊ ሙሉእ ተጻዋታይ፣ ንቮሊቦል ዝነበሮ ስምዒት፣ ውፉይ፣ ኣብ ዘእተኻዮ ዝኣቱ ሰብስ ዝኾነ ተራ ተዓዛባይ ዝነበረ ክመውት ከሎ እውን እቲ ሰብ ካባኻ ክፍለ ይስምዓካ እዩ። ብፍላይ ግን ናይ ሳምራዊ ምስቲ ዝነበሮ ሙሉእነት ናይ ጸወታ ነታ ጋንታ ጎዲልዋ፣ ንህዝቢ ጎዲልዎ፣ ንዓና ጎዲሉና። ሳምራዊስ ብሓፈሻ እውን ኣብነት ናይ ቮሊቦል እዩ ተበልኮስ ምግናን ኣይኮነን። እግዚኣብሔር ኣምላኽ ከኣ ይመስገን፣ ሳሚ ከይዱ 10 ሳሚ ኣለውኒ ሕጂ። እዚ እንታይ ኢኻ ክትምለሰካ ኣለኻ? ዝኸደ ዝምድና የብልና ንሕና። ሳሚ ከይዱ እንድዩ፣ he's no more here። ንሕና ግን እቶም ዘለና ተፋቂርና፣ ምስ ቤተሰብና ኢልና፣ ምስ ደቅና ኢልና፣ ጽቡቕ ኣለና፣ እግዚኣብሔር ይመስገን። ንሳሚ ዝያዳ ዝያዳ ኣደን ወድን ኮይና ጥራሕ ዘይኮነ፣ ከም ሓወይ እውን ኢና ንራኸብ ነርና። ኣያይ እዩ ንዓይ ሳሚ። ብጣዕሚ እየ ዝፈትዎ፣ ብጣዕሚ ዝፈትዎ ወደይ። እግዚኣብሔር ፈቒድዎ ኣይቀጸለን። ግን ብጠባዩ ዝወለደለይ ውላድ፣ ብጠባዩ ዝሃበኒ ኣዕሩኽ፣ ክንድኡን ዝያድኡን ኮይኖም የማእክሉንን የዕልሉንን ኣብ ዝደልዮ ይርከቡለይን ኣለዉ። እግዚኣብሔር ይመስገን። ነባርን ተዘካርን ዕዮ ፈጺሙ ዝሓልፍ ሰብ ብታሪኽ ይዝከር። ብዝነበሮ ብቕዓትን ኣበርክቶን ኣብ ዝደመቐ ምዕራፍ በጺሑ ግን ከኣ ቀልጢፉ ዝተቖጽየ ኮኸብ ስፖርተኛ ሳምራዊ ተኽለ ወትሩ ኣብ ልቢ ኣፍቀርትን ስፖርተኛታትን ይነብር። ከም መርኣያን መግለጺ ፍቕርን ድማ ኣብ 2016 ኣብ ክልቲኡ ጾታ ብስሙ ዝተወፈየት ዋንጫ ንምዕታድ ውድድር ኩዕሶ መርበብ ተሰሪዑ። ሰብ ይሓልፍ፣ ታሪኽ ድማ ኣበርክቶ ይስንድ። ብሓዘን እየ ዝዝክራ። ምኽንያቱ ንዝኽሪ ሳምራዊ ተባሂሉ ክካየድ ከሎ ጸወታ፣ ንሕና ጋንታ ኣቡ ሰላማ ብቕዓት ዝነበረና ጋንታ ኢና። ኣቡ ሰላማ ማለት ከኣ ካብ ሳሊና ወይ ከኣ ካብ ስካንያ ዝተረፍና ተጻወትቲ ዝመሰረትናያ፣ ስፔሻሊ ኣነን ተመስገን ልኡልን ኮይንና ዝመሰረትናያ ጋንታ እያ። ናይ ስካንያ ተረፍ ማለት እያ። ስካንያ ክንብላ ኢና ዘይከኣልና እምበር፣ እሳ እታ ሳሊና ኢላ ዝጀመረት እያ። ስለዚ እዛ ጋንታ እዚኣ ናይ ዝኽሪ ሳምራዊ ተኽለ ተባሂሉ ዝተወፈየ ዋንጫ ክትወስድ ሙሉእ ህንጡይነት እዩ ነይርዋ። ህንጡይነት እዩ ኸዓ ኣስዒሩና እምበር ብቕዓት ኣይኮነን። በቃ ተሃንጢና ዝተጻወትናዮ ዋንጫ ንሳ እያ ነይራ። በቃ ክነትርፋ ኢና፣ ናትና እያ እዛ ዋንጫ እዚኣ፣ ናይ ሳምራውስ ናባና እያ ትኣቱ ኢልና። እቲ ህንጡይነት ግን ካብ ጸወታኻ ከም ዘጉድለካ ንመጀመርያ ግዜ ኣብቲ ጸወታ ትርእዮ። ብጋንታና ብለካ ኣለኹ፣ ብጣዕሚ ብሰንኪ ህንጡይነት ጎዲሉ ጸወታና ብድሆ ኸዓ ስዒሮምና። ኣዝያ ብሓዘን ዝገልጻ ኸዓ ነዚኣ ማለት እዩ። ብጣዕሚ ብጣዕሚ ጉሂና በቃ ኣነ በዛ ነብሰይ ብጣዕሚ ጉሄ። ማለት እሱ ንዓና መፃወትና ነይሩ፣ ንሕና ክንወስዳ እዚ ብጣዕሚ ድሌት ነይርና። ምስ ተሰዓርና በኺና በቃ። ኣነ በዛ ነብሰይ ብጣዕሚ በቃ ናይ ሳምራውስ ንሕና ክንወስዶ ነይርና፣ ንዓና እዩ ድምልከት ዓይነት ንዕንሲ ዳርጋ ይፈልጦ እየ እንትበልኩ ስሰት ኣይኮነን። ምስቲ መፃወትና ምንባሩ ምስቲ ኩሉ ነገር ናቱ ንፈልጦ እዚ ንሕና ክንወስዳ እኒና። እቲ መቐረት እውን እሱ እዩ ነይሩ። ኣጋጣሚ ኮይኑ ግን ተሳዒርና ማለት እዩ። ኣነ በቃ ሲዓሳ እንኳዕ ኣይተሰዓርኩ ሳ በቃ ናይ በቃ ሙሉ መታዓቢተይ ድዩ ወላ መፃወትተይ ድዩ መጋድልተይ ድዩ ብጣዕሚ እንኳዕ ንዓኣሲ ገዛ ማንዳ ንወስዳ ከለና በቃ ብጣዕሚ ኣነ ከማ ገይረ ተሓጒሰ ኣይፈልጥን እየ በቃ። ፀወታኻ ርኢኻ ኢኻ ወላ እቲ ሽዑ ዝነበርቶም ፌደሬሽን በዓል ብርሃነ ቀስሚ ኩሎም ቶም ዲያኑ ኩሉ እቲ በቃ ሽዑ ንዑ ተዳለወ ነቲ ካብቲ ፋሚሊ ድዩ ወላ ካብቲ ፈተውቲ ድዩ ነቲ ፀወታ ተዳለወ ኩሎም ቶም ኣብ ደገ ደለዉ ንቮሊቦል ዝፈልጡ ኩሎም በዓል ወዲ ክንፉ ኩሎም በቃ ኮታ ኩሎም ሽሞም ሕጂ ብዙሕ ስታይ እዮም። ብጣዕሚ ፍልይቲ ገይሮም እዮም ክሳይ ገይሮማ ንዓስ ክትመልጠንስ ኣይደለኹን ነይረ። ተዓዊትና ኣለኻ። የዕሩኽቱ ምሳና ዘለዉ ዝያዳ ኸዓ ሳሙኤልን ዮናስ ጠነይን ኣነ ዝፈልጦም ማለት እዩ። ከም ዝርድአኒ ማለት እቶም ካልኦት ኣነ ብዙሕ ክስታይ ይገብሮም እየ። ግን ሶ ስፔሻሊ ሳሙኤል ነፍሲ ወከፍ ዓመት ዝሞተላ ዘኪሩ ከባቢ 19 ዓመት ከይሕሱ ደው ኢሉ 19 years ከምዚ ምሽ ኣሎ መዓልታይ ኣይርስዓን እዩ። ኩሉ ግዜ ይድውል፣ ኩሉ ግዜ ይዝክሮ። ድሓር መዘከሪ ፀወታ ኢሎም ኣዋፂኦም ኩላቶም ኮይኖም መፃወት ናይ ዝኽሪ ፀወታ ተገይሩሉ ነይሩ። ዝክሮ ትኾንካ ብዕርኹት እዩ ብፋሚሊ ይኮነ ናይ መጀመርያ ተገይሩ። ከምዚ ዓይነት ሓሳብ ከምፁ ከለዎ ግን ብጣዕሚ እዩ ዝገርመካ። ከም ዘኪሮም ሓሲቦም ተወሃሂዶም ኩሉ ግዜ እንዳመፁ እንዳደወሉ እንዳሰደዱ ከም ዝተኣሽሙ ገይሮም ክኸዱ ሓውኻ ከማን ከምኡ ኣይገብርን። እምበኣርከስ ዝኸበርኩምን ዝኸበርክንን ተዓዘብትና ንሎሚ መደብ ለሰ ስፖርት ኢልና ዘዳለናዮም ትሕዝቶታት ከምዚ ክትከታተልዎም ዝጸናሕኩም እዮም ነይሮም። ኣብ ዝመጽእ ሰሙን ብኻልእ ትሕዝቶታት መደብ ለሰ ስፖርት ክሳብ ንራኸብ ኣብ ዘለኹሞ ጥዕናን ሰላምን ክኾነልኩም እንዳተመነኹ ምስ ተረፉ ትሕዝቶታት መደብ ኤር ቲቪ ክሓድገኩም። ሰላም።